بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ምናልባት ይቕሬታ ንሓትት ብምድንጓይና። ናይ ሎም መዓልቲ፣ ከምቲ ልሙድ ሰሙናዊ መደብና ስሕርን ዓይንን መድሃኒቱን ዝብል ሒዝና ኣለና። ናይ ሎሚ እውን፣ ኣብዚ ጉዳይ እዚ ወይ ከዓ ኣብ ስሕር ዓይኒ ገለ ዝበሃል፣ እንታይ ዓይነት ርድኢት ከም ዘለና፣ ብሓፈሽኡ ዝኾነ ክንዛረብ ኢና ማለት እዩ። ዝሓለፈ ግዜ፣ ብዙሕ ሕቶታት ነይርና፣ ንዑ ንምልስ ነይርና። ሕጂ እውን፣ ዝኾነ ዓይነት ሕቶ ተለኩም በቲ ናትና ኣድራሻ ጌርኩም ዋትስኣፕ ስደዱልና ክንምልሰልኩም ኢና። ምሳይ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ مرحبا، أهلا وسهلا إن شاء الله. الله يسلمك، بارك الله فيك። እንኳዕ ደሓን መጻኻ። ኣቡ ሓኒፋ፣ ዝሓለፈ ግዜ ሓንቲ ጠልጠል ዘበልናያ ጉዳይ ነይራ። ምናልባት ብኣ ክንጅምር እሞ፣ እቲ ምስቲ ግዜ ክንቃለስ ማለት እዩ። እሳ እንታይ እያ ትብል? መብዛሕትኡ ግዜ፣ ሰባት ክምርዓዉ ከለዉ፣ ብዙሕ ነገር እዩ ዘጋጥሞም። ብፍላይ ኣብ መርዓ፣ እዛ ናይ መጀመርያ ሓጎሶም ማለት እዩ። ናይ መጀመርያ ሓጎስ እዚኣ ስኒ ንገሊኦም፣ ዳርጋ እቲ ህይወቶም ኣብ ሕማቕ ነገር ኣትዩ ክንብሎ ንኽእል ማለት እዩ፣ በቲ ዘጋጥሞም ነገራት። ብፍላይ ድማ ኣብዚ ናይ ስሕር ገለ ዝግበር ማለት እዩ። ሓደ ቀኒኣ ትገብረላ ነታ ሓንቲ፣ ዓይና ተዕውራ ብዙሕ ርኢና ማለት እዩ። ከምዚታት ኣብ መርዓ መዓልቲ ዓይነን ዝዓወራ ወይ፣ ካብ ገዝኣ ዝኸደት ዝሃደመት፣ ከምዚ፣ ከምኡ እውን ምስ ሰብኣያ ፍጹም ክትራኸብ ዘይከኣለት፣ ከምዚ ዓይነት ብዙሕ ተረኺቡ ማለት እዩ። ብደቂ ተባዕትዮ ድማ ከምኡ ዝኣመሰለ ነገር ይርከብ ማለት እዩ። ብፍላይ ድማ ኣብቲ ክራኸብሉ ዝግብኦም፣ ናይ ግዜ ንሱ፣ ክብል ኣይክእልን ማለት እዩ። ተሰሪዩ ንብሎ ንሕና። ስለዚ፣ እዚ ኩሉ እዚ፣ ይጋጥም እዩ እሞ፣ ስለዚ ዝኾነ ሰብ ኣብዚ ጉዳይ እዚ ክኣቱ እንከሎ መጀመርያ ከም ሙስሊሚን ንሕና እንታይ ኢና ክንገብር ዝግብኣና ዝብል ምናልባት ብሓፈሽኡ ብፍላይ ድማ ኣብታ ናይ መርዓ ጉዳይ፣ ኣዕሪና ክንሪኣ እንሻ ኣላህ። ስለዚ እንታይ ክገብር ኣለዎ? الحمد لله والصلاة والسلام على رسول الله وعلى آله وصحبه ومن والاه. ቅድሚ ኩሉ፣ ኣደምሶን ሓወይ፣ طبعا ከም እስላማይ መጠን፣ ብዱዓ፣ ለመና ናይ ረብል ዓለሚን ስብሓነ ወተዓላ እዩ ክጅምሮ ዝግብኦ እቲ ህይወቱ እቲ እስላማይ። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ይብሉና ነይሮም ምስለካ? ዝኾነ ነገር ብዘይ ብስሚላህ ዝጀመረ፣ ተቋራጻይ እዩ። ያኒ ተበተኸ ነገር እዩ። በረካ ይብሉ ወላ ንነዊሕ ዝኣመሰለ ጥቕሚ ዝህበካ ነገር ኣይኮነን። ያኒ፣ ዝኾነ ነገር፣ ያኒ፣ ما لم يبدأ ببسم الله فهو أبتر። أبتر ማለት፣ ያኒ፣ በረክኡ ተቋረጸ ዶ ክንብሎ? ቀጻሊ ኣይኮነን። እዋ። በረክኡ ተቋረጸ፣ ከምኡ ድማ ይጠቕሙን፣ እቲ፣ ካብኡ ትረኽቦ፣ ወይ ድማ፣ ትጽቢት ሲ ኣይቅጽልን እዩ። ብኸምኡ እዮም፣ ሰይድና ሙሓመድ ሰለላሁ ዐለይሂ ወሰለም ንዓና ኣብኡ ከይበጻሕካ እንከለኻ ብዙሕ ነገራት፣ ትገብሮ፣ ረብል ዓለሚን ስብሓነ ወተዓላ ኣብዚ ምእንታን፣ ክሕግዘካ ረብል ዓለሚን ስብሓነ ወተዓላ እቲ በረካ ናቱ ገለ ኣብዚ ያኒ፣ ከእትዎ ምእንታን ብዙሕ ነገራት ንስኻ፣ ብእስቲኻራ ትጅምር ኣብቲ ናይ ፈለማ፣ ከምኡ እንዳበልካ እቲ ዱዓ ናይ ወለዲ፣ ከምዚ እንዳበልካ እንዳኸድካ እንከለኻ እዚ፣ ሓዳር እዚ ካብ መሰረቱ ኣብ ቅኑዕ፣ መገዲ፣ ሒዙ፣ ትረኽቦ ማለት እዩ። ኣብታ፣ ብሓንሳብ፣ ገዝኦም እትው ዝብሉላ፣ እዋን ድማኒ ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝሓበሩና እቲ፣ ሰብኣይ ነታ ሰበይቱ ወይ ድማ እቲ እቲ መርዓዊ ነታ መርዓቱ ዝገብሮ ጠባያት ኣሎ። እዚኣተን ድማ ኢዱ ኣብ ግንባራ፣ ጠይብ፣ ገይሩ ይብል፣ ኣንታ ረብል ዓለሚን፣ اللهم إني أسألك من خيرها وخير ما خلقت له وأعوذ بك من شرها وشر ما خلقت له። ኣንታ ረብል ዓለሚን፣ እቲ ኼር ኣብኣ ዝርከብ ብኣኣ ዝመጽእ ኣንታ ረብል ዓለሚን እሱ ጥራይ ሃበኒ፣ ዝኾነ ሸር፣ ጠይብ፣ ብኣኣ ዝመጽእ ወይ ድማ ኣብዛ ሓዳር ክመጽእ ዝኽእል ወይ ድማ ኣንታ ረብል ዓለም ካብኡ ኣድሕነኒ። ዳሕራይ ክልቲኦም ክልተ ረክዓ ሰግዱ። እዋ፣ ምናልባት ኣብዚኣ ከቋርጸካ ኣቡ ሓኒፋ፣ ቅሬታ ግበረለይ። ኣብሽር። ምናልባት ክልቲኦም ቅድሚ ምርኻቦም፣ ንኣብነት እቲ ዝበዝሕ ግዜ እንድሕር ርኢናዮ፣ ብፍላይ ድማ ኣብዚ ናይ ስሕር፣ ቅድሚ ምርኻቦም ካበይ ይጅምር? ካብቲ ንሳ ነቲ መርዓ ኢላ ትፈሻሸለሉ ግዜ፣ ብፍላይ ድማ ኣብዚ እንዳ ኮፌር ከይዳ ሕኛ ኣብ ትገብረሉ ወይ ከዓ እቲ ናይ ምክያጃት እትገብረሉ መፀባበቂ፣ ከምኡ እውን ርእሳ ትምሸጠሉ ተብለሉ፣ ካብዚታት ይጅምር መብዛሕትኡ ግዜ። ሕጂ እቶም ሰባት ሕማቕ ዝገብሩ ነዚ ጉዳይ እዚ ኣቐዲሞም እቲ ስርሖም ዳርጋ ወዲኦም ኣለዉ ክንብል ንኽእል ማለት እዩ። ንሶም ሕጂ ምስ ኣተዉ ግን ክራኸቡ ከለዉ፣ እቲ ናቶም እቲ ጸገማት ይረኣይ ሽዑ። ሕጂ ምናልባት ካብዚ ተንጅምር ንድሕሪት ትምልስ ኢልና፣ ክገብሩ ዝግባእ እንታይ እዩ? ሓደ ሰብ ኣብ መርዓ እንድሕር ሓሲቡ ከምዚ እሞ እቲ ክልተ ሰሙን እቲ ክንብል ንኽእል ወይ እንታይ ብኸመይ ክዳለዉ ኣለዎ ነዚ ነገር ከይርከብ? ቅድሚ እቲ ምእታውና ማለት እዩ። እንሻላ ድሓር ኣብቲ ኣቲና ንዛረበሉ ማለት እዩ፣ እቲ ክልቲኦም ዝገብርዎ። ባረከላ ፊክ። ሕራይ ኣብሽር። ንሕና እኮ ወላ ቅድሚኡ ክንብል ንኽእል ኢና፣ ኣደምሶን። እዚ ሰብ እዚ እዞም ስድራ ቤት እዚኦም ሲ ነዛ ቆልዓ እዚኣ ወይ ድማ ክሓቱላ እንከለዉ ብማዕዶ ገና ሓተ ብሕፀ ገለ ከይበፅሑ እንከለዉ እውን ካብኡ ኢታት እውን ክጅመር ይኽእል እዩ። ሙምኪን ነዛ ቆልዓ እዚኣ ዝደለያ ሰብ ነይሩ ይኸውን። ስድራ ቤት ኣለዉ ናይ ቅድሚ ሕጂ እውን ንሳቶም፣ ምሻለካ ነዚ ኢታት ሲ እዞም ስድራ ቤት እዚኣ፣ ስድራ ቤታ ነዛ ጓል እዚኣ ወይ ድማ ብኣ ትብገስ ክኸውን ይኽእል እዩ። ጠይብ፣ ከም ዘይትምርዓውን፣ እዞም ሰባት እዚኣቶም ታሕጓስ ዝበሃል ኣብ ገዝኦም ከም ዘይኣትው ሲ ዋዕዲ ዝወሰዱ ገለመታት ክህልዉ ይኽእሉ እዮም። እዚታት ኩሉ ክህሉ ይኽእል እዩ። እንድሕር ደኣ ብኢደ ሰብ ዝመፅእ ነገር እንድሕር ደኣ ኮይኑ ክኸውን ይኽእል እዩ። ወይ ድማ ነዛ ቆልዓ እዚኣ ሲ ስብሓንላ ዝፈትዋ ዝነበረ ሓደ ጅነ ክህሉ ይኽእል እዩ። ብዙሓት ኣለዉ ሰባት እዚ ብድንቁርና ደንቆሮታት ስለ ዝኾኑ እዞም ሰባት እዚኣቶም ከምዚ ክሰምዕ እንከሎ ይስሕቕ ብለካ። ስብሓንላ ጅኒ ፈትዋ ነገለ መታተ። ንምንታይ ድም ሰይድና ሙሓመድ ሰለላሁ ዐለይሂ ወሰለም ዝብሉና ዝነበሩ? ጠይብ፣ ክዳውንትኹም ክትቅይሩ እንከለኹም፣ ክዳውንትኹም ክተውፅኡ እንከለኹም ብስሚላህ በሉ። ለኣኑ ብስሚላህ ክትብል እንከለኻ ንስኻ መከላኸሊ ካብ ዓይኒ ናይቶም ጅን ኣብቲ እዋን እቲ ኣብታ ቦታ እቲኣ ዘለዉ ኣይርእዩኻ ንስኻ ብስሚላህ እንድሕር ኢልካ። እሞ እንድሕር ደኣ ኣነ ክዳነይ ክቕይር እንከለኹ እንድሕር ደኣ ኣለዉ ኣጋንንቲ ሙምኪን ክርእዩኒ ዝኽእሉ። እሞ እንተ ደኣ ሪኦምኒ እንታይ እዮም ዝገብሩ? ንሳቶም እኮ ንዓና ከምቲ ንሕና ኣብ መንጎ እቶም ደቂ ሰባት ዘለዉ ዝሃርፉን ስምዒቶም ዘንቀሳቐስ ንሳቶም እውን ከምኡ እዮም። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም እዚታት ኩሉ ዝምሃሩና ማለት እዩ። ሸዋ ክትኣቱ ከለኻ ትብል፣ إني أعوذ بك من الخبث والخبائث፣ ኣንታ ረብል ዓለሚን ካብ ዓይኒ ናይቶም ደቂ ተባዕትዮን ደቂ ኣንስትዮን ናይ ኣጋንንቲ ኣብዛ ሽቓቕ እዚኣ ዘለዉ ሲ ኣንታ ረብል ዓለሚን ኣድሕነኒ ኸውለኒ። እዚ ማለት እዩ ንስኻ ትብል እቲ ዱዓ ትገብሮ ዘለኻ። ስለዚ ሲ ኣቐዲም ኣቢሉ እውን ክህሉ ክእል እዩ፣ ኣደምሶን። ረብል ዓለሚን ስብሓነሁ ወተዓላ እንተ ደኣ ነዚኣቶም ዘየድሒንዎም፣ በቃ፣ ብሕለነቶምን ብክእለቶምን ሲ ብቐሊል ካብዚኢታት ክገላገሉ ዝኽእሉ ሰባት ኣይክኾኑን እዮም ብፍጹም። ኢላ እንተ ደኣኒ እዚኦም ሰባት እዚኣቶም ካብቲ ሰንብረ መዓልቲ መዓልቲ ኣስካር ናቶም ዝገብሩ ሰባት እንተ ደኣ ኮይኖም ማለት እዩ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ መዓልቲ መዓልቲ ናይ ንግሆ ሓደ ሰብ እንተ ደኣኒ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ዝብል እንድሕር ደኣ ኮይኑ፣ ከምኡ ድማ ምሸት፣ ፀሓይ ምስ ዓረበት ከምኣ ዝብል እንድሕር ደኣ ኮይኑ ሰብ እዚ፣ ወይ ድማ ቅድሚ ዕራባታ ፀሓይ፣ እዚኣቶም ኣብ ትሕቲ ሓለዋ ናይ ረብል ዓለሚን ስብሓነ ወተዓላ እዮም ዘለዉ። ረብል ዓለሚን ስብሓነ ወተዓላ ባዕሉ ሕልዎም። ዓለሚን ስብሓነ ወተዓላ ባዕሉ እዩ ዝከናኸነሎም። ፈከምዚኢታት እንተ ደኣ ልምዲ ዘይብሉ እንድሕር ደኣ ኮይኑ እዚ ሰብ እዚ፣ እንታይ ኮይኑ ማለት እዩ? ረብል ዓለሚን ስብሓነ ወተዓላ ኣክንዲ ባዕሉ ነዚ ሰብ እዚ ዘድሕኖ ናብ ሓይሉን ናብ ክእለቱን ገዲፍዎ ኣሎ ረብል ዓለሚን ስብሓነ ወተዓላ ማለት እዩ። እዚ ድማ ብሓይሉን ብክእለቱን ንበይኑ ንሸይጣን ንስኻ ክትፃረሮ ይትኽእልን ኢኻ፣ ንሸይጣን ንስኻ ክትብሎ ይትኽእልን ኢኻ፣ ያኒ ክትቃወሞ ይትኽእልን ኢኻ በቲ ንእሽቶ ሓይሊ ዘለካ። ከምቲ ትፈልጦ እቶም ኣጋንንቲ ዘለዎም ሓይሊ ንሳቶም ዘሎ ንላዕሊ እዩ። እታ ናትና ዘላትና ግን ናብ ረብል ዓለሚን ስብሓነ ወተዓላ ተፀጊዕና ደኣና ካብኣቶም ክንድሕን ንኽእል እምበረይ ብዘይ ናይ ረብል ዓለሚን ስብሓነ ወተዓላ ሓገዝ ንሕና ካብኣቶም ብቐሊል ክነብል ኣይንኽእልን። ብኸምኡ ኢና ንሕና ኩሉ ግዜ እንተ ደኣ ሓደ ነገር ተጓኒፉና እንታይ ንብል ማለት እዩ? ኣዑዙ ቢላሂ ሚነ ሸይጣን ረጂም። ኣነ ናብ ረብል ዓለሚን ስብሓነ ወተዓላ ዑቕባ ሓትት ኣለኹ። ለኣኑ ረብል ዓለሚን ስብሓነ ወተዓላ፣ ጠይብ፣ ያኒ እዚኣቶም ካባይ ንላዕሊ ዓቕሚ ዝሃቦምን ካባይ ንላዕሊ ሓይሊ ዝሃቦም ረብል ዓለሚን ስብሓነ ወተዓላ ስለ ዝኾነ ንስኻ ናብ ረቢ ኢኻ ትፅጋዕ፣ ንረቢ ኢኻ ትጠርዖም ማለት እዩ። ኣንተ ረብል ዓለሚን እዚኣ። ረብል ዓለሚን ስብሓነ ወተዓላ ካባኻ ክኣልዮም እዩ። ኣብዚ እዋን እዚ ንስኻ እንተ ደኣ ለሚንካዮ ማለት እዩ ንረብል ዓለሚን ስብሓነ ወተዓላ ወሰንብረ ናብ ረብል ዓለሚን ትምለስ እንተ ደኣ ኮይንካ ከምዚ እናበልካ። እቲ ጌጋታት ዘለና ኣነ ምስኦም ከምዚ ክትብሎ ዝፀናሕካ ሕጂ፣ እዞም ሰባት እዚኣቶም ኣብ ግዜ ታሕጓስን ዓለሚን ካባና ንፅበዮ ኣብ ግዜ ታሕጓስ፣ ኣብ ግዜ ሓዘን፣ ኣብ ግዜ ናይ ናብራ ዝርከብ ፀቕጣትን ገለመታት ኩሉ ግዜ ናብ ረብል ዓለሚን ተፀጊዕናን በቲ መስመር ረብል ዓለሚን ስብሓነ ወተዓላ ዝሃበና ነዚኢታት ክንሳገሮ፣ ወይ ድማ ነዚኢታት ክንሓልፎ። ሓታ እቲ ታሕጓስ እኮ ንሓንሳብ ዕንቅፋት እዩ። ብዙሓት ሰባት ኣየስተባህሉን። ረብል ዓለሚን ስብሓነ ወተዓላ ብሓደ ንዓኻ ዘጨንቕን ንዓኻ ዘሸግርን፣ ንዓኻ ዝጎድእን ንዓኻ ዝሃስይን ይፍትነካ። ካብኡ ዝለዓለ ፈተና ንሕና ዘይነስተባህለሉ ንዓና ኖርማል ኮይኑ ዝስምዓና፣ እዚ እኮ ኩሉ ወዲ ሰብ፣ ያኒ ዘሕልፎ ኖርማል እዩ ኮይኑ ዝስምዓና ንዓና እንታይ እዩ? ንዓኻ ዘሐጉስን ዘደስትን ንዓኻ ቃሕ ዝብል ነገራት ረብል ዓለሚን ስብሓነ ወተዓላ ከምፅኣልካ እንከሎ ዝፅበዮ ዘሎ ካባኻ ጠባያት ኣብዚ፣ እንተ ደኣ ንስኻ ዘይተማልኦ እንድሕር ኮንካ እዚ ኣብዚ ፈተና እዚ ንስኻ ፈሺልካ ማለት እዩ። ስለዚ ኣብ ግዜ ታሕጓስ ክኸውን እንከሎ ብዙሓት ሰባት ይርስዕዎ መን እዮም እንታይ እዩ ረብል ዓለሚን ስብሓነ ወተዓላ ኣብዚ ያኒ ስብሓነ ክፅበዮም ዘሎ ከማልእዎ ዝግብኦም ሓታ ኣብቲ ታሕጓስ ናቶም እዞም ሰባት እዚኣቶም እንተ ደኣ ነዚታት ዘይስተባህለሉ እንድሕር ኮይኖም ነታ ነፍሶም ኣብ ድኽመትን ኣብ ዕንቅፋትን ባዕሎም ኣውዲቖማ ማለት እዩ። ኣብዚ ዝኣትዓኻ ጎዳኢ ነገራት ዝያዳ ኣብቲ ብክፉእን ኣስጋኢን ዝኾነ ነገራት ክመፅእ እንከሎ ንስኻ ለኣኑ እዚ ክትከላኸል ኢኻ፣ ተዓግቶ ክትፍትን ኢኻ፣ ያኒ ዓይንኻ ዘሎ ኣእምሮኻ ዘሎ ኩሉ ተኸፊቱ ኣሎ። ነዚ ነው ጭንቂ መፅእ ኣሎ፣ ሓደ እንታይ ዝበሃል መፅእ ኣሎ፣ ወይ ድማ ናይ ሓደ ፀበባ ኢና ንኣቱ ዘለና። ሕጂ እስትንፋር ንብሎ ማለት እዩ። ሓደ ሰብ ሲ ብኩሉ ወገናት እዩ ተቢሉ ዘሎ ማለት እዩ፣ ተዓጢቑን ዘሎ። ግን እስኻ ዘይተስተባህለሉ ኣብ ግዜ ታሕጓስን ደስታን፣ ውራይ ከምዚ ዝኣመሰለ ገለ ክመፅእ እንከሎ እቶም ስድራ ቤት ብምልኦም፣ እታ መርዓት፣ እቲ መርዓዊ ብዙሕ እዮም ኣብዚ ጠይብ ከስተባህልሉ ዝግብኦም ነገራት ዘብሎ ማለት እዩ፣ ሸለል ዝብሉ ወይ ድማ ስለዚ ሲ ንበሎ ሕጂ ከም ንስኻ ዝበልካዮ እዛ ጓል እዚኣ ካበይ ብንኣ እተን መሓዙታታ ዘለዋ፣ ጨጉራ ድየን ከብልኣ፣ ያኒ ክምሽጣ፣ እሳ እንዳ ኮፈር ድያ ክትከይድ፣ እቲ ክዳን ጌርካ እዩ ዝዳለውን ዘብል እዚ ኩሉ ንዓኣ ዘረስዕን ዘደንዝዝን እዩ። ኣብዚ ብዙሕ ነገራት ክኣቱ ዝኽእል ንሳቶም ከስተባህልሉ ዘይክእሉ ወይ ድማ ኣብዚ ብዙሕ ነገራት ዝኣቱ ንሳቶም ካይስተባህሉ እንከለዉ ከምኡ ድማ ነቲ ወዲ ተባዕታይ እውን ብዙሕ ነገራት ኣብዚ ለኣኑ ኣየስተባህለን ኣሎ። ንሱ ናብ ረብል ዓለሚን ስብሓነ ወተዓላ ክፅጋዕ ኣለዎ። ኣብዚ እዩ ዝያዳ ንረብል ዓለሚን ስብሓነ ወተዓላ ዝደልዮ ምእንታን ካየስተባህለ ንሱስ ኣብ ሓደጋ ናብ ሽግር ንኻይውዕል ዝከረካ እንድሕሩና እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም ተዓረፍ ኢለላሂ ፊ ረኻ የዕርፍከ ፊ ሽዳ። ኣብ ግዜ ራህዋ፣ ኣብ ግዜ ቅሳነት ረብል ዓለሚን ፍለጦ። ኣብ ግዜ ፀበባኻን ሽግርካን ረብል ስብሓነ ወተዓላ ምእንታን ክድግፈካን ክሕግዘካን ካብ ከምዚታት ዝኣመሰለ ከኣልየካ ምእንታን። ፈንስኻ ኣብ ዝያዳ ንረቢ ልዓለሚን ስብሓነ ወተዓላ ክትፈልጦ ዝግባእካ ምስ ሓመምካ፣ ምስ ሰኣንካ፣ ምስ ተዓንቀፍካ፣ ላ፣ ዝያዳ ንረቢ ልዓለሚን ስብሓነ ወተዓላ ክትፈልጦ ዝግባእካ ኣብ ግዜ ናይ ታሕጓስ ናትካን ኣብቲ ግዜ ናይ ቅሳነት ናትካ ማለት እዩ። ከምዚ ዝበልካዮ ኣደምሶን፣ ኣብዚ እዩ ዝጅምር መብዛሕትኡ እቲ ዕንቅፋት፣ ንዳሕራይ ዝጎድኦም፣ ዝሃስዮም ነዞም ሰብ ሓዳር እዚኣቶም፣ ነቲ መርዓውን ነታ መርዓትን፣ ነቲ ሰብኣይን ነታ ሰበይትን ንነዊሕ ዝኾነ ዕንቅፋት፣ ያዕኒ ዘምጽእ ኣብ ህይወቶም ኣብ ከምዚኢታት ዝኣመሰለ እዋን እዩ ዝጅምር ማለት እዩ። ከምዚ እታ በቑሊ፣ ጠይብ፣ ንስኻ እንድሕር ደኣ ዘየጽረኻያ፣ እቲ ንሕና ነብሎ ንዘርኦ ዘለና በቑሊ ንሱ እንድሕር ደኣ ንሕና ጸጹሩይ ዘይሓረና፣ እቲ ሕሙም እንድሕር ደኣ ሓሪና፣ ምስ ንሕና ምስ ኣበልናዮ፣ ምስ ዘራእናዮ ምስ ኣበልናዮ፣ ጥዑይ ዝኣመሰለ ተኽሊ ኣየብለልናን እዩ፣ ወይ ድማ ኣበቑልቲ ኣየብቁለልናን እዩ። ብኸምኡ ኢኻ ንስኻ ነቲ ዘርኢ ናትካ፣ ነቲ እንታይ ዝበሃል ኣብቲ ናይ ፈለማ ማለት እዩ፣ ጽቡቕ ጌርካ መሪጽካ፣ ሓሪኻ፣ ኣዳሊኻ ኢኻ ንስኻ ተብሎ ማለት፣ ትዘርኦ ማለት እዩ። ከምኡ ማለት ሓዳር ኣብቲ ፈለማ እዚኢታት ኣድላይ ዝኾነ ነገራት እቲ ወዲ ጓል ኣንስተይትን ከስተባህሉ ዝግብኦም ቀቅድሚ ምእታዎም ኣብቲ ሓዳሮም ዓብዪ ነገር እዩ። ካልእ ምናልባት ምስኡ፣ ቅድሚ ግን ዝሓለፈት ግዜ ሓንቲ ነይራ፣ ምናልባት ሓደ ሰብ ዶ መልእኽቲ ሰይድለይ፣ ምስኡ ኮ ትኸይድ ኣይኮነትን፣ ምስቲ ናይ፣ ብፍላይ ኣብ ዘለኹም ተኸታተልቲ፣ ምስቲ ናትና መደብ ሒዝናዮ ዘለና ምስኡ ዝኸይድ ሕቶታት ተኾይኑ ዝበለጸ። እሱ እንታይ ዝብል ዘሎ፣ ሓደ ሰብኣይ ወርቂ ክገብር፣ ወርቂ ስኒ ክገብር ይኽእል ዶ? ሰብ ማለት እዩ፣ ወርቂ ስኒ ሰብኣይ ክገብር ይኽእል ዶ ዝብል እዩ ሓቲቱ ማለት እዩ። ምናልባት ምስቲ ነብሎ ዘለና ፍልይ ዝበለ ክኸውን ይኽእል እዩ እሞ፣ ነዚኣ ደሓን መልሰሉ እሞ፣ ናብታ ቀንዲ እታ ሕጂ ነብላ ዘለና፣ ድሕሪ እዚ ጉዳይ ከኒ፣ ንሳቶም ከምዚ ኢሎም ኣስካረ ሰባሕ ገይሮም ወይ ከምዚ ሕጂ ቅጥዕታት ኣማሊኦም ናብቲ ናይ መርዓ ይኣትዉ ኣለዉ። ብድሕሪኡ ኸኒ እንታይ ክገብሩ ይግብኦም ዝብል ከዓ፣ ምናልባት ከምቲ ዓንተወይ ጀሚርካያ ዝነበርካ፣ ሰላት ብሓደ ክሰግዱ፣ ረክዓተይን ሰግዱ፣ እንደገና ንሱ እውን ኣብ ርእሳ ሒዙ ዱዓ ገብር። ካብዚ ክንጅምሮ ማለት እዩ፣ እንሻኣላህ። ግን እዚኣ ከም ሓዳሽ እያ፣ ምስቲ ተኣሽሚ ትኸይድን እያ፣ ግን ደሓን እንሻኣላህ መሊስካሉ ናብቲ ኣነ ኣቱ። ባረከላሁ ፊክ። ጠብዓን ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ይብሉ ነይሮም ብዛዕባ ናይ ወርቂ? ሓራሙን ዐላ ذكور أمتي حلال لنسائها أو لإناثها። ወርቂ ረብል ዓለሚን ስብሓነ ወተዓላ ነቶም ደቂ ተባዕትዮ ካብቶም ሰዓብተይ ረብል ዓለሚን ስብሓነ ወተዓላ ከልኪልዎ፣ ግን ነተን ደቂ ኣንስትዮ ረብል ዓለሚን ስብሓነ ወተዓላ ኣፍቂዱለን። ብሕክምና እንድሕር ኮይኑ፣ ንሕክምና ዝኣመሰለ እቶም ደካትራ ሕጂ እቲ ሰራውር ናቱ ድኹም ስለ ዘሎ፣ እቲ ስኒ ናቱ ካይጎድኦ፣ ካየብሎ ኢሎም እንድሕር ደኣኒ ኣዚዞም፣ እዚ ንሕክምና ስለ ዝኾነ፣ እንታይ እዩ ዝበሃል የብሉን፣ ግዴታ ኮይንና ማለት እዩ። እዚ ስክፍታ የብሉን። ግን ንሽልማት ኢሉ እንድሕር ደኣ ኮይኑ ሓራም እዩ። እዚ ወዲ ተባዕታይ ወርቂ ክገብር ኣብ ከም ኻትም ድዩ፣ ከም ሰዓት ድዩ፣ ወይ ወላ ከም ኣብ ስኑ፣ እዚ ክልኩል እዩ። ክጥንቀቕ ኣለዎ እንሻላ። ከም ወዲ ተባዕታይ ሓንቲ መዓልቲ ሓደ ሰብኣይ ኻትም ወርቂ ተኸዲኑ መፂኡ ናብ ረሱሉላሂ ሰለላሁ ዐለይሂ ወሰለም። ፈረሱሉላሂ ሰለላሁ ዐለይሂ ወሰለም ሓሪቖም፣ ፈምንጥል ኣቢሎም እታ ኻትም ካብ ኢዱ ሰንዲዮማ ኢሎም፣ ሊማ የዕመዱ ኣሓድኩም፣ ንምንታይ እዩ ሓደሲ ህሩግ ኢሉ ኣትዩ ተጓዩሲ ጓህሪ ኣብ ኢዱ እንታይ እዩ ዝበሃል ዘብል? እዚ ካብ ናይ ጀሃነም እንታይ እዩ ዝበሃል ማለት እዩ። ለኣኑ እዚ የውም ኣልቅያማ ኣብ ክልኩል ዝኾነ ነገር እንተ ደኣ ኮይኑ ብሸሪዓ፣ እዚ ወልዕያዙ ቢላህ መቕጻዕቲ ከም ዘለዎ ኣኺራ ንፈልጥ ኢና ማለት እዩ። ፈብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ሓሪቖም። ንምንታይ እዩ? ሊማ የዕመዱ ዐላ እንታይ እዩ ዝበሃል ኢሎም ማለት እዩ። ያኒ ኣን የጅዓለ ጀምረተ ምን ናሪ ፊ እስባዒሂ። ጠይብ፣ ሓደ ካብ ጓህሪ ኢዱ እንታይ እዩ ዝበሃል ከብልሲ፣ ክጭብጥን ከብልሲ ንምንታይ እዩ? ፈሰንዲዋ። ፈብድድ ኢሎም ከይዶም ረሱሉላህ ሰለላሁ ዐለይሂ ወሰለም፣ እቶም ካልኦት ምስኡ ዝነበሩ ጾታት ኢሎም፣ ዕላ ብልኪካ ሽጣ ገለ ኢሎሞ ኢሎም፣ ላ፣ ረሱሉላህ ሰለላሁ ዐለይሂ ወሰለም ዝሰንደዋ ሓንቲ ነገርሲ ወላሂ ዘየልዕላ ኢሉ። እቲ ሰብኣይ እውን ስብሓን ተሰሚዓቱ ማለት እዩ። ከመይ ረሱሉላሂ ሰለላሁ ዐለይሂ ወሰለም ንዑ ጠቕሚ ደልዮም ከም ዝኾኑ ነዛ ነገር እዚኣ ገይሮማ ማለት እዩ። ብሕክምና እንድሕር ኮይኑ ደሓን፣ ብድልየቱን ብምርጫኡን እንድሕር ኮይኑ ግን ክልኩል እዩ ንብሎ ማለት እዩ ነቲ ሓውና። ወላሁ ኣዕለም። ጠይብ፣ ኣብቲ ጉዳይና ተመሊስና፣ ኣደምሶን ሓወይ፣ እዚ ሓዳር ከምዚ ንሕና ንዛረበሉ ዘለና ሕጂ ኣድላይ ነገር እንታይ ይብሉኻ መስለካ? ዓረብ ክምስሉ እንከለዉ፣ ጠይብ፣ ኣልቢዳየ ኣልቀውየ፣ እቲ ብርቱዕ ኣጀማምራ፣ ጠይብ፣ እንታይ ንዓፈካ ማለት እዩ? ነዊሕ ንኽትከይድ ንስኻ ብሰላምን ብቕሳነትን ይድግፈካ። ድኹም ኣጀማምራ እንድሕር ደኣ ጀሚርካ ነዊሕ ኣይትኸይድን ኢኻ ማለት እዩ። ንስኻ ሕጂ ክትገይሽ እንከለኻ፣ ክትገይሽ እንድሕር ኮንካ፣ ጠይብ፣ ተጸሊእካ እንከሎ ገለ ኣይትብልን ኢኻ፣ ኣይትገይሽን፣ ላኖ ድክም ኢኻ። እንታይ ትገብር ማለት እዩ? ወላሂ ጸሊኣትኒ ስለ ዘላ እስከ ዕርፍ እሞኒ ቁሩብ ትለይ ገለመታት፣ ቁሩብ ትለይ ሓይሊ ምስ ረኸብኩ ሽዑ ይብገስ። ጠይብ፣ ግን ደኺምካ እንከለኻ ንስኻ መሊሱ ደኣ ኣሎ ክገደካ እቲ ሕማምካ ደኣ ኣሎ እምበረይ፣ እስኻስ ናብቲ ደሊኻዮ ዘለኻ ክትበጽሕ ብሰላም ኣይትኽእልን ኢኻ። ከምኡ ድማ እቲ ሓዳር ኣብ መጀመርትኡ እንድሕር ደኣ ከምዚ ኢሎም እዚኣቶም ዓይኖም ተዓዊሩ፣ ዓሚቱ፣ ደንዚዞም እንከለዉ፣ ብዙሕ ነገራት ንሳቶም ዝጋገይዎ ዘለዉ ከየስተባህሉ እንድሕር ደኣ እቲ ሓዳር ጀሚሮሞ፣ እዞም መርዓውቲ እዚኣቶም ኣብ ነዊሕ ኣይከይድን እዩ። ኣብ ክንደይ እንታይ እዩ ዝበሃል ዕንቅፋት ይወድቁ ማለት እዮም። ክንደይ ኣሎ ሓዳር፣ ወላ እንድሕር ደኣ ኣብ ፍትሕ ገለ ወላ እንድሕር ደኣ ዘይበጽሐ ሲ ሰንከልከል እናበለ ክነብር እንከሎ እዚ ሓዳር እዚ ካብ ምንታይ እዩ መጀመርትኡ ገለመታት ዝብል ሕቶ ክመጽእ እንከሎ፣ ሙምክን ኣብቲ ናይ መጀመርታ ኣይነስተባህለሉን ደኣ እምበሪ ንሕና ብዙሕ ተጋገናዮ። ኣላህ ስብሓነሁ ወተዓላ ዘሕርቕ ነገራት፣ ኣብቲ ሓታ፣ ከምዚ ንብሎ ዝጸናሕና ሕጂ፣ ተቐሊዓ ትኣቱ እታ ሰበይቲ ኣብቲ ዳስ። ጠይብ፣ ኣብቲ ዳስ ዘለዉ ድማ እኽትላጥ ኣሰብኡትን ኣንስትን፣ እዚታት ኩሉ ረብል ዓለሚን ዘሕርቕ። ከመይ ገይሩ ደኣ ረብል ዓለሚን ስብሓነሁ ወተዓላ ነዚ መርዓ እዚ? ጠይብ፣ ፈብዙሕ ነገራት ኣሎ ንሕና ከነስተባህለሉ ዝግብኣና። እዚ ከምቲ መብዛሕተን ኣዴታት ዝብላኻ ማለት እዩ። ኣንትን ክስቶ ንምንታይ ዳልካ እኽትላጥ ጌርክና? ወይ ሓንቲ ለይቲ፣ ከምዛ ሓንቲ ለይቲ ሲ ኣይትጉድእን እያ። ሓንቲ ለይቲ ንኣላህ ስብሓነሁ ወተዓላ ዘሕርቕ ነገራት እንዳገበርና ንሕና ክነምሲ እሞ፣ እዚ ኣየሕርቕን፣ ንኣላህ ኣየሕርቕን እዩ። ብልዓክስ፣ ኣብዚ ተኣኪቡ ዘሎ ተፈላለየ ሙምክን ናይ ዓመት ተኣኪቡን ተጠራቒሙን ክንድኡን ኣይከውንን። ናይዞም ኩሎም ሰባት ንስኻትኩም፣ ንስኻ ዓዲምካዮም ኣምጺእካዮም ዘለኻ ተደባሊቖም እዚ ተሓዊሶም ዘለዉ ኣሰብኡትን ብምርጫኻን ብድሌትካን ካብ ኮነ ንስኻ ዘንቢ ናይዚ ኩሉ ተብል ማለት እዩ። ክንድቲ ንሳቶም ዘንቢ ዘለዎም ንስኻ እውን ካብኣቶም ዝበዝሐ ለኣኑ ናይ ኩላቶም ክተብል ኢኻ ማለት እዩ። ሕጂ እቶም ሰብ ሓዳር ወይ ድማ እቶም ሰብ ውራይ ካብ ፈለማ እዚኢታት ከስተባህሉ ኣለዎም። ለኣኑ ንሕና ሲ ብዘይ ናይ ኣላህ ስብሓነ ወተዓላ ደገፍን ሓገዝን ኣብ ንበጽሖ የብልናን። ከምኡ ድማ እቲ ደስታን ታሕጓስን ባዕልና ኮ ብኻልእ ነገራት ክንረኽቦ ኣይንኽእልን ኢላ ኢዛ ረብል ዓለሚን ስብሓነ ወተዓላ እንተ ደኣ ኣብ ህይወትና እንተ ደኣ ኣእትይዎ። ስለዚ ንሕና ሲ ካብ ፈለማ እዚ ነገር እዚ ብረብል ዓለሚን ዘሐጉስ ነገር ክኸይድን ዘሐጉስ መደብ ክኾነልና ምእንታን ሲ ናይ ግድን እዚኢታት ክነስተባህል ኣለና ማለት እዩ ብኢዝኒላህ ዓዘ ወጀል። ናብታ ጉዳይና ንኣቱ። እንታይ እዮም ዝገብሩ እቶም መርዓውቲ? ጠብዓን ካብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ከምቲ ዝበልናዮ፣ ጠይብ፣ ኣብታ መደቀሲኦም ምስ ኣተዉ፣ ዕጽው ምስ ኣበልዋ እታ መደቀሲኦም፣ እዛ ዱዓ እዚኣ፣ ጠይብ፣ ኢዱ ኣብታ ግንባራ ገይሩ፣ اللهم إني أسألك خيرها وخلقت له። ጠይብ፣ ረብል ዓለሚን ካብቲ ኼራ ኣብዛ ጓል ኣንስተይቲ እዚኣ ጌርካ፣ ከምኡ ድማ ኣብቲ ወዲ ተባዕታይ። ጠይብ፣ ንሱ እውን፣ ስብሓንላህ፣ እቲ ኼር ኣብኡ ዘሎ፣ እቲ እንታይ ዝበሃል ዘሎ ሲ፣ ረብል ዓለሚን ስብሓነ ወተዓላ ንዑ ባዚሑ፣ ንዑ ኣበራቲዑ፣ ጠይብ፣ ኣብ ሓዳሮም ከም ዝጠቅም፣ ዝኾነ ሸር እዞም ክልተ እዚኣቶም ተረኺቦም ድማ ኣብ መንጎኦም ክርከብ ዝኽእል ድማ ብድልየት ናይ ረብል ዓለሚን ስብሓነ ወተዓላ ነዚ ሓዳር እዚ ቅሳነት ዘለዎን ሓዳር ናይ ጥጡሕ ዝኣመሰለ ሓዳር ንክኸውን፣ እዚ ብኢድ ናይ ረብል ዓለሚን ስብሓነ ወተዓላ እዩ። ኩን ተኢልዋ እዛ ነገር እዚኣ ሲ ስብሓንላህ ከምታ ዝደልያ ረብል ዓለሚን ስብሓን ወተዓላ ስለ ትኸውን፣ ንሕና እቲ ቅድሚ ብኢድና ዘሎ ንሕና ምትእምማን፣ ኣብ ኢድና ዘሎ ንሕና ቅድሚ ንዕኡ ምጥማት እንታይ ደኣ ኢልና ንጥምት? ንሕና ነቲ ክእለት ናይ ረብል ዓለሚን ስብሓን ወተዓላን እቲ ድልየት ናይ ረብል ዓለሚን ስብሓን ወተዓላ ብኡ ኢና ንሕና ንልምኖ ማለት እዩ። እዛ ዱዓ እዚኣ ምስ ዳሕራይ ክልቲኦም ክልተ ረክዓ ከም መስገና ማለት እዩ ንረብል ዓለሚን ስብሓን ወተዓላ ከመስግንዎ። ረብል ዓለሚን ስብሓን ወተዓላ ክሳብ ኣብዚኣ ሲ ኩሉ ኣቃሊሉ፣ ኣጣጢሑ ኣብዚኣ ኣብፂሕዎም ረብል ዓለሚን ስብሓን ወተዓላ። ኣብዚኣ ካብ በፅሑ ንሳቶም ገዝኦም ካብ ዓፀው እንታይ ማለት እዩ? እቲ ኩሉ ውራይ ተወዲኡ ማለት እዩ። ካብ ሕጂ እቲ ናይ ምስሕሓብ እንታይ እዩ ዝበሃል ዝርከብ ኣብ መንጎ እቲ ናይ እንታይ እዩ ዝበሃል ዘሎ ማለት እዩ፣ ኣብ ናይ ሕፀ ዘሎ ድሕሪኡ መፂእካ ናይ ምስምማዕ ናይ ክልተ ስድራ ቤት ከምዚ ዶ ትኾን ከምዚ ዶ ኣይኮን፣ ላ እዚ ሃቡና፣ እዚ ግደፉ፣ እዚ ግበሩ፣ ገለመታት እዚታት ኩሉ ተሳጊሮሞ ማለት እዩ። ኻላስ ገዝኦም ዓፅዮም ጀሚራ ማለት እዩ እታ ሓዳር ናቶም። ኣብዚኣ ሕጂ ብምንታይ እዮም ዝጅምሩ ማለት እዩ? ክልቲኦም ክሰግዱ ንረብል ዓለሚን ስብሓን ወተዓላ፣ ክልቲኦም ኣንበርኪኾም፣ ክልቲኦም ስብሓንላህ ተደፊኦም ረብል ዓለሚን ስብሓን ወተዓላ ልምንዎ ኣለዎ ማለት እዩ። ዓለሚን እዚኣ እታ መጀመርታ ገና ካይተተናኸፍና እንከለና፣ ገና ካይጀመርና እንከለና እቲ ሓዳርና ሲ ክልቴና ኣነ ንዓኣ ክሕግዛ ደገፍ ናታ ኮይነ ንዓ እሳ ሲ ከምቲ ትደልያ ዘለኻ ብርትዕቲ እስላመይቲ ንዓኻ ትምእዘዝ ንኽትከውን ምእንታን ኣነ ደገፋ ንኸውን፣ ኣነ ድማ ናባኻ ከምቲ ትደልየኒ ዘለኻ ንኽኸውን እሳ ድማ ደገፈይ ናተይ ንኽትከውን፣ ንሕና ድማ ተሓጋጊዝና ድማ እዛ ጉዕዞ ናትና ኣብዚኣ ጀሚራ ምዕራፋ ኣብ ጀና ንኽትከውን ኣንታ ረብል ዓለሚን ተተሓሒዝና ብዘይ ሓደ ዕንቅፋት ክነማልኦ እቲ ህይወትና እምበኣርከስ ንልምነካ ኣለና ክብልዎ እንከለዉ ረብል ዓለሚን ስብሓን ወተዓላ ኩሉ ዝከኣሎ ረብል ዓለሚን ስብሓን ወተዓላ እዚኣ ነገር እዚኣ ንዕኡ ስለ ዝልምንዎ ዘለዉ ከመይ ገይሩ ደኣ ረብል ዓለሚን ስብሓን ወተዓላ ነዛ ነገር እዚኣ ዘይገብራ? ግን እዞም ሰባት እዚኣቶም ናይ ግድን እዚኢታት ዝኣመሰለ ፈሊጦሞ ክፀንሑ ኣለዎም። ከምኡ ድማ እዚ ንባዕሉ ሲ መከላኸሊ ከም ምዃኑ ካብ ዝኾነ ጉድኣት ክረኽቦም ከም ዝኽእል ኣብ ህይወቶም ብዓይኒ ናይ ሰብ ዝመፀ ክኸውን ይኽእል፣ ብሓሳዳ ብገለ ክዕንቅፎም ዝኽእል ሲ ረብል ዓለሚን ስብሓን ወተዓላ በዛ ተግባር እዚኣ ወይ ድማ በዘን ተግባራት እዚኣተን ረብል ዓለሚን ስብሓን ወተዓላ ከም ዝሕልዎም ክፈልጡ ኣለዎም። ክልቲኦም ተሓቋቂፎም ድማ ረብል ዓለሚን ስብሓን ወተዓላ ተገዛእቲ ክኾኑ፣ እዚ እዩ እቲ ቀንዲ ዕላማ ናይ መርዓ ኣብ እስልምና፣ ሓዳር ኣብ እስልምና። እዚ እዩ እቲ ዝለዓለ ዕላማ ናቱ። እዚታት እንድሕር ደኣ ፈሊጦም እንሻኣላህ ተዓላ ካብ ብዙሕ ዕንቅፋት ክድሕኑ ይኽእሉ እዮም። እወ። ጠይብ፣ ኣቡ ሓኒፋ፣ ምናልባት ምስ ቅድሚቲ ማለት እንታይ ክገብሩ ግብኦም እንድሕር ደኣ ተታሒዞም ወይ ሓደ ነገር እንድሕር ኮይኖም ብኸመይ ክዕልጅዎ ክእሉ፣ ብኸመይ ክሕከሙ ክእሉ ዝብል ኣብ ቅድሚ ምእታውና፣ ምናልባት እቲ መርዓ ንባዕሉ ዓብዪ መርዓ፣ ምሻሎ ሰብ ዘዛርብ መርዓ ምዃኑ ወይ ከዓ እቲ ኣከዳድና እውን ኣብኡ ዘሎ እዚታት ከ እዚ ናይ ዓይኒ ሰብ ኣይኣትዎን ድዩ? ብኸምዚ፣ ኣዎ፣ እዚ ምናልባት እንታይ ተኣሽሙ ገብር? እዚ ምናልባት ነቲ ሰብ ክገለጸሉ፣ ኣብቲ መርዓ ዘሎ ፍሉይ ነገራት ዝግበር ኣሎ፣ ንኻልኦት ሰባት ዓይኒ ኣተኪሮም ክጥምትዎ ወይ ከዓ ጽልዋ ክገብሩሉ ዝኽእል ነገራት ኣሎ፣ ብዙሕ ሰብ ዝገብሮ ማለት እዩ። እዚ ኩሉ ኣከዳድናንካ ጀሚር፣ ካብ ኣከዳድና ጀሚሩ፣ ካብቲ መርዓ ምግፋሕን ምብዛሕን ረኣዩለይ ምባልን፣ ካብዚ ጀሚሩ ማለት እዩ። እዚታት ኩሉ ስኒ ነቲ ናይ ዓይነ ሰብ እዩ ዘጋልጸካ። ካልእ ነገር እንታይ ዘምጻልካ ነገር ኣሎ እሞ፣ ምናልባት እስኪ ኣብዚ ኸ ትነግረና እንታይ ኣሎ? እቲ ናይ ኣብዚ ዘሎ ሙኻለፋት ወይ ኣብዚ ዘሎ እቲ ናይቲ ናይ ሕግታት ናይ እስላማይ ብናይ ጠባይ ወግዒ ወይ ድማ በቲ ናይ ሕጋዊ ሸርዓዊ ዘሎ ሕግታት ወግዒ ዝስበርን ኣብዚ ዝጠሓስን ብዙሕ እዩ። ኣደምስ ንበሎ ሕጂ፣ ቅድም ቀዳድም እቲ እስራፍ ንብሎ ማለት እዩ። እስራፍ ንምንታይ እታ ወሊማ፣ እቲ ወሊማ ወይ ድማ እታ ምሳሕ ወይ እታ ድራር ሰብ ዝዕደሙላ እዚ ካብቲ ናይ ሶሻል ኣስፔክት ናይ እስልምና፣ እዚ እቲ ናይ ሓበራዊ ወይ ድማ ናይ ሓፈሻዊ ዓይነት ናይ ዒባዳ ረብል ዓለሚን ስብሓን ወተዓላ ደልዮ ኣብ ሕብረተሰብ ማለት እዩ። ኣሎ ስሕት ስሕት ኢልካ ከምዚ ናይ ዒድ ክኾን ከሎ ምብፅፃሕ፣ እዚ ካብቲ ደልዮ ረብል ዓለሚን ስብሓን ወተዓላ። ጅምዓት ተኣኪቦም እቶም ኣስላም ብሓንሳብ ኮይኖም ክሰግዱ ካብቲ ደልዮ ረብል ዓለሚን ስብሓን ወተዓላ። ሓዘን ክኸውን እንከሎ፣ ሓቁል ሙስሊሚ ዓል ሙስሊም ካብቲ መሰል ናይ እስላማይ እንተ ደኣ ሓዘን ተረኺቡ ንስኻ ክተብሎ፣ ክትበፅሖ፣ ጀናዛ ናቱ ክትስዕቦ፣ መርዓ ክኸውን እንከሎን እዚ ካብቲ ረብል ዓለሚን ስብሓን ወተዓላ ፀኒሑ ማለት እዩ። ከምዚኢታት ዝኣመሰለ ምኽንያት ክርከብ እንከሎ መሊሶም እዞም ደቂ ሓደ ዓዲ፣ ደቂ ሓደ ገዛውቲ ዘሎ፣ ደቂ ያኒ ሓደ ስድራ ቤት ይኹኑ ወይ ድማ ኣዝማድ ዘሎ እዚኣቶም ፀኒሖም መሊሶም ክራኸቡ፣ እዚ እቲ ናይ ሕውነት፣ ናይ ሶሻል ዘሎ ሕውነት፣ ናይቲ ሕብረተሰብ ዘሎ ሕውነት ፀኒሑ ክረጉድ እዩ ረብል ዓለሚን ስብሓን ወተዓላ ደልይዎ። እዚ ግን ጠይብ ካብ መጠን ንላዕሊ ክሓልፍ የብሉን። ማዕረ ምጅሃርን ረኣዩለይ ምባል ገለመታት፣ እዚ ንሕና ኣብ ምንታይ በፂሕና ኣለና ማለት እዩ። ኩሉ ግዜ ሸይጣን ኣብ ዝኾነ ዒባዳ ንስኻ ክትብገስ እንከለኻ ናቱ ክፋል ኣላቶ ክወስዳ ንዓኣ ሕኹ ይብል። የኣማ 90 ካብ 100 ክገብራ፣ የኣማ 80 ካብ 100፣ ወላ ተዘየለሲ ወላ 10 ካብ 100 ወላ 1 ካብ 100 ከይሓዘ ኣብዛ ነገር እዚኣ ካየባላሸወ ካየበለ ገለመታት ክወፅእ ስለ ያኒ ዘይደሊ። ዘይተርፍ። ጠይብ ሒኹ ዝብል ማለት እዩ። ሕጂ በቲ ዝዓበየ እስራፍ ካብ መጠን ንላዕሊ ንስኻ ያኒ ክትብል እንከለኻ ማለት እዩ፣ ክትሕልፎ እንከለኻ እቲ ጉዳይ፣ ጠይብ እንታይ ክኾን ኣሎ ማለት እዩ? እስኻ ኣብ ዓብዪ ዘንቢ፣ ከቢራ ሚነል ከባኢር፣ ኣብቲ ዓበይቲ ዘንቢ ወዲቕካ ኣለኻ ማለት እዩ። ሸይጣን ኣይገድፈካን እዩ። ንዓኻ እላ ሓንቲ ነገር ዝዓበየ 90 ካብ 100፣ 80 ካብ 100፣ 70 ካብ 100 ካይረኸበ ክወፅእ ኣይደልን እዩ ካብታ ነገር እቲኣ። ስለዚስ ንሕና ክነስተባህሉ ዝግባኣና እንታይ ይደልየና እቲ ሸርዒ? ኣውሊም ወለው ብሻት። ሰይድና ሙሓመድ ሰለላሁ ዐለይሂ ወሰለም ክብሉ እንከሎ ኣውሊም ወሊማ ማለት ሲ እስኻ እቶም ኣዝማድካ ገለመታት ዘለዎ፣ እቶም ኣዕሩኻ፣ እቶም ምሳኻ ኣብ ደስታኻን ኣብ ሓጎስካን ክካፈሉ ትደልዮም ዘለኻ ዝሕጎሱልካ ሰባት ንዓቶም ጥራይ ፀዋዓዮም። ብዓብዪ ውራይ፣ ያኒ ስብሓንላህ ትጀሃረሉን ወይ ድማ ሰብ ዝዛረበሉ ንክኸውን ኣይኮነን ረብል ዓለሚን ስብሓን ወተዓላ ደልዮ። ወኢላ እዚ ዓብዪ ጉድኣት ኣእቲና ኣለና ማለት እዩ። ቀዳመይቲ። ካልኣይ እቲ ክዳውንቲ፣ እቶም ሰብ ውራይ ብምሉኦም፣ እቶም ደቂ ኣንስትዮ፣ ብዝያዳ ኣብ ደቂ ኣንስትዮ ገለመታት ዝረኣይ ገለመታት፣ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ከምዚኢታት ዝኣመሰለ ብዙሕ ነገራት እዮም ዝኽልክሉና ነይሮም። ያኒ እቶም ሰሓባ ብሉ፣ ነሃና ነቢዩ ሰለላሁ ዐለይሂ ወሰለም ዐን ተውብ ሹህራ፣ ኣው ኢያኩም ወተውብ ሹህራ። ዝኾነ ያኒ ስብሓንላህ ሰብ ብማዕዶ ርእዩካ ንዓኻ ፍልይ ተበልካ፣ ያኒ ትብለሉ ዓይነት ናይ ክዳን ካብ ካልኦት ተኸዲኖሞ ዘለዉ ወይ ድማ ኣብቶም ካልኦት ዝኽደንሉ ክዳን፣ ዝኽደንዎ ክዳን ፍልይ ዘብል ተጠንቀቕ ኢኻ። ብሕብሪ ይኹን ዋላ ብኻሊእ ይኹን፣ እስኻ ኩሉ ግዜ ሲ ፍልይ ዝበልኩ፣ ዝበለፀ ተኸደንኩ፣ ገለመታት ካብቶም ከምዚታት ዝብሉ ንኽትከውን የብልካን። ተጠንቀቕ ይሃብለካ ማለት እዩ እቲ ሸርዒ። እዚ እቲ ሸርዒ ናይ እስልምና። ስለዚ ኣብዚ ዝርከብ ያኒ ብዙሕ ሓደገታት ብጣዕሚ ዓይኒ ሰብ ሰሓቢ እዩ። እንታይ እያ እታ፣ ያኒ ኣብዚ ሲ ስብሓንላህ ዝድሕኑ ይመስለኒ። ኣነ ኢላ እንድሕር ኣዝካር ናቶም፣ ዱዓ ናቶም ገይሮም ተዳእት እዩ። ብክልተ ሸነኽ፣ ብሓደ ሸነኽ፣ ጠይብ፣ እቲ ጸላኢ ዝቕየም ዘሎ ሰብ ተቐየመ ተበለ ገለመታት ብውሽጡ ንዓኻ ክስደካ እቲ ዝኸፍአ ዓይነት ናይ ሓሰድ። እዝስ ንምንታይ ከምዚ ኢሎም ተዓዊቶም? ንምንታይ ከምዚ ኢሉ ማዕረ ክንዲ ዝኣመሰለ ሰብ ተኣኪቡሉ? ንምንታይ? እዚታት ኩሉ ሕጂ ንዓኻ ጎዳኢ እዩ። እዚ እቲ ሓሰድ ንብሎ። ወይ ድማ እቲ ዝፈትወካ ሰብ ኣብ ከምዚ ዝኣመሰለ እዋን ተሓጒሱ ንዓኻ ክርእየካ እንከሎ ገለ፣ እዚ እውን ስብሓንላህ ኢዕጃብ ንብሎ ማለት ተገሪሞም ተቢሎም ገለመታት ንዓኻ ከምዚ ዝኣመሰለ ገይሮም ክርእዩኻ እንከሎ እዚ ንባዕሉ ጎዳኢ እዩ። ንስኻ እቶም ዝፈትዉኻ ክጎድኡኻ እዮም። እቶም ንዓኻ ዝጸልኡኻ እውን ስብሓንላህ ዝገደደ እዚ ሓሰድ ክኸውን ይኽእል እዩ ማለት እዩ። ስለዚ ሲ መን እዮም እዚኣቶም? ያኒ ኢላ ረብል ዓለሚን ዝፈርሑ ሰባት ዘይኮይኖም፣ ንዓኻ ሪኦኻ እንከለዉ ማሻኣላህ ተባረከላህ ዝብሉ ሰባት ተዘይኮይኖም ሲ ዋይ ጽቡቕ ክዳን ተኸዲናቶ ዝነበረ፣ ዋይ ጽቡቕ ክዳን ተኸዲንዎ ዝነበረ ኢሎም እንድሕር ደኣ ሓሊፎም፣ እዚኣ እታ ዓይኒ ንብላ ዘለና ንሕና። እንታይ እታ ዓይኒ በጀካ እቲ ዘረባ? እንታይ እታ ዓይኒ በጀካ ብውሽጢ ፈልፊሉ፣ ጠይብ፣ ኣብ እንታይ ዝበሃል ዘብሎ ማለት እዩ፣ ብሓሳባት ዘብጽሖም ነዞም ሰባት እዚኣቶም ዋላ እንድሕር ደኣ ዘይተዛረብሉ ነዚ ጉዳይ እዚ። ስለዚ ሲ ፍዕለን ንሓንሳብ ኣክንዲ ነቶም ሰባት ትኸሶም፣ ኣክንዲ ነቶም ሰባት ትጠርዖም፣ እስኻ እኮ ኢኻ ንስኻ ነዚኢታት ተምጽኦ ዘለኻ፣ ክትጥንቀቕ ኣለካ እንሻላ ተዓላ፣ ያኒ ክድሕን ካብ ከምዚኢታት ዝኣመሰለ። እወ። ባረከላ ፊክ ኣቡ ሓኒፋ፣ ጀዛከላ ኸይረን። ዳርጋ እታ ግዜ ወዲእና ኣለና ሎማዓንቲ ማለት እዩ። ምናልባት ዝመጽእ ዘሎ ከመይ እዞም ሰባት እዚኦም እንተ ደኣኒ ዝኾነ ነገር ኣጋጢምዎም ካብቲ ንብሎ ዘለና ብኸመይ ክፈትሕዎ ክእሉ ንዝብል እንሻኣላ ክንሪኦ ኢና ማለት እዩ። ግን ናይ ሎማዓንቲ በዚ ወዲእና ኣለና። ሽኩረን፣ ጀዛከላ ኸይረን ኣቡ ሓኒፋ። الله يحفظنا وإياكم. ኣላ ይሰልመን። ክቡራት ተኸታተልቲ፣ ናይ ሎማዓንቲ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ግን ዝኾነ መልእኽቲ ሕቶን እንድሕር ኣለኩም ከነቕርበልኩም ብኩሉ ማለት መዳያት ወይ ዩቲዩብ ይኹን ወይ ከዓ ኣብ ፌስቡክ ከምኡ እውን ኣብ ዋትስኣፕ ስደዱልና ክንምልሰልኩም ኢና። ባረከላ ፊኩም። ክሳብ ንራኸብ ደሓን ኩኑ። ሰላሙ ዓለይኩም ወራሕመቱላሂ ወበረካቱ።